ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 28 ሚያዝያ ፍርቂ መዓልቲ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታት ፍልም። ዝርዝር ዜና። ኣብ ውሽጢ ሃገርን ወጻእን ዝነብሩ ዜጋታት ለበዳ ኮሮና ቫይረስ ንምግታእ ብህዝብን መንግስትን ንዝግበር ዘሎ ጻዕሪ ንምድጋፍ ልዕሊ 10 ሚልዮን ናቕፋ፣ 130 ሽሕ ዩሮን ብርክት ዝበለ ዓይነታዊ ደገፍን ከም ዝገበሩ ዕለታዊ ጸብጻብ ሚኒስትሪ ጥዕና ሓቢሩ። ሙሉእ ትሕዝቶኡ ገረመስቀል ገረዝግሄር ከቕርቦ እዩ። ብመሰረት እቲ ጸብጻብ፣ ሰራሕተኛታት ሚኒስትሪ መጓዓዝያን መራኸቢታትን ናይ ወርሒ ደመዞም ብጠቕላላ 4,834,243 ናቕፋ፣ ሰራሕተኛታት ኮርፖሬሽን ዘራእትን ጥሪትን ኤርትራ 2,501,200 ናቕፋ፣ ቀወምቲ ኣባላት ሃማደአ ብደረጃ ሃገር 400,000 ናቕፋ፣ ማሕበር ምትሕግጋዝ ሰራሕተኛታት ባቡር ምድሪ ኤርትራ 10,000 ናቕፋ፣ ምምሕዳር ከባቢ ደርዓ 24,850 ናቕፋ፣ ምምሕዳር ከባቢ ዓዲ ኻንታ 11,000 ናቕፋ፣ ማሕበር ምትሕግጋዝ በዓለ ማርያም ደቂ ሸሓይ ተቐማጦ ኣስመራ 10,000 ናቕፋ፣ ትካል ምዕሻግን ምሻጥን ኣዮዲን ዝተሓወሰ ጨው መልኣከ ዑቕባዝጊ ድማ 5,000 ናቕፋ ወፍዮም። ብተመሳሳሊ፣ ትካል ውጽኢት ጸባ ሜክን ደቀምሓረ 10,000 ናቕፋ፣ ከባል ኢንተርናሽናል ሆቴል 5,000 ናቕፋ፣ ምምሕዳር ከባቢ ሓይነባ ንኡስ ዞባ ዓዲ ቀይሕ 50,837 ናቕፋ፣ ማሕበር ምፍዋስ ማይ ኩዖ ሲቢራሶ 35,000 ናቕፋ፣ ኮሚቴ ልምዓት ማይ ሑጻ 5,000 ናቕፋ፣ ሓወልቲ ሰምበል 5,000 ናቕፋ፣ ትምህርቲ ምዝዋር ማኪና ሓበን 5,000 ናቕፋ፣ ኣብያተ ትምህርቲ ንኡስ ዞባ ደቡባዊ ምዕራብ 10,000 ናቕፋ፣ ትካል መጥሓን እኽሊ መሓመድ ዓብደልቃድር ካሕሳይ ድማ 5,000 ናቕፋ ኣበርኪቶም። እዚ ከምዚ ኢሉ እንከሎ፣ ተስፋይ ሃይለ ሚካኤል ኢምፖርት ኤክስፖርት ዋጋ ኣስታት 119,000 ናቕፋ፣ ዳህላክ ናይ ብርኪ ማሕበር ዋጋ 114,461 ናቕፋ፣ ትካል ፐርፌክት ኣሉሚንዩም ዋጋ 15,450 ናቕፋ፣ ፋብሪካ ቆርበት ቀይሕ ባሕሪ ድማ ዋጋ 75,000 ናቕፋ ኣገልግሎታትን ዓይነታዊ ደገፍን ገይሮም ኣለዉ። ብዘይካዚ፣ ብርክት ዝበሉ ገበርቲ ሰናይ ዜጋታትን ትካላትን ዓይነታዊ ደገፍን ሕድገት ክራይ ገዛን ዘጠቓልል ዋጋ ኣስታት 500,000 ናቕፋ ኣበርክቶ ከም ዝገበሩ ጸብጻብ ሚኒስትሪ ጥዕና የነጽር። ብኻልእ ወገን ድማ፣ ኤርትራውያን ነበርቲ ኢጣልያ ኣብ ርእሲ እቲ ኣቐዲሞም ዘዋጽዎ 205,000 ዩሮ፣ ኣብዚ ሰሙን እዚ 60,000 ዩሮ ብምውሳኽ፣ ብጠቕላላ 265,000 ዩሮ ንማዕከን መኸተ ኮቪድ-19 ወፍዮም። ኣብ ሆላንድ ዝነብሩ ዜጋታት እውን ከም መቐጸልታ ናይቲ በብውደበታቶም፣ ማለት ማሕበረ ኮማት፣ ሽማግለ በዓላት፣ ጉጅለታት ህግደፍ፣ ማሕበር ስንኩላን፣ ሃማደአን ካልኦት ማሕበራውያን ሓይልታትን፣ ከምኡውን በብውልቂ ብቕጽበት ኣብ ውሽጢ ሒደት መዓልታት ዘበርከትዎ 100,000 ዩሮ፣ ተወሳኺ 70,000 ዩሮ ብምውጻእ ንወፈይኦም ናብ 170,000 ዩሮ ክብ ኣቢሎም ኣለዉ። ሕማም ኮሮና ቫይረስ ንምክልኻል ዝወጸ መምርሒታት ኣብተን መነባብሮአን ካብ ኢድ ናብ ኣፍ ዝኾነ ስድራ ቤታት ዝፈጠሮ ጸቕጢ ንምፍዃስ ነበርቲ ዞባታት ባጽዕን ገልብን ደገፍ ገይሮም። ከካብ ቦትኡ ብመሰረት ዝበጽሓና ሓበሬታ፣ ነባሪ ከተማ ባጽዕ ዝኾነ ገባር ሰናይ ዜጋ ን80 ዜጋታት ንዋታዊ ሓገዝ፣ ጠዋሪ ንዘይብለን 14 ስድራ ቤታት ድማ 10,000 ናቕፋ ገንዘባዊ ሓገዝ ገይሮም። ወነንቲ ትካላት ዕዳጋ ኣሕምልትን ፍረታትን ከተማ ባጽዕ ብወገኖም፣ ኣብ ከባቢኦም ንዝርከቡ 40 ጽጉማት ዓይነታዊ ሓገዛት፣ ገባር ሰናይ ዜጋ ድማ ን22 ጽጉማት ዋጋ 10,000 75,000 ናቕፋ ዓይነታዊ ደገፍ ገይሮም። ብተመሳሳሊ ኣብ ዞባ ዓንሰባ ንኡስ ዞባ ገለብ ነበርቲ ምምሕዳራት ከባቢ ምሕላብ፣ ቅሩሕ፣ ኣይባባ፣ መራት፣ መዛባጥ፣ ካሎቕ፣ ዜን፣ ቤልታ፣ ገርበት፣ ጋድማይን ገለብን ን759 ጽጉማት ስድራ ቤታት ሃገራዊ ማሕበር ኣእምሮኣውን ምዕባላውን ስንክልና ኤርትራ ጨንፈር ዞባ ዓንሰባ ድማ ኣብ ንኡስ ዞባታት ከረን፣ ሓጋዝ፣ ሓመልማሎን ዒላ በርዕድን ንዝርከባ 75 ስድራ ቤታት ናይ እኽልን ሽኮርን ሓገዝ ኣበርኪቶም። ኣብ ንኡስ ዞባ ፎሮ ትግባረ ዝወፁ መምርሒታት ብምልኣት ክትግበር እኳ እንተቐነየ፣ ኣብዚ መዓልታት እዚ ብዘሰክፍ ኩነታት ይጠሓስ ከም ዘሎ፣ ብፍላይ ድማ ምንቅስቓስ ካብን ናብን ናህሪ ዋጋታትን ዕቱብ መግትኢ ከም ዘድልዮ ወኪል ኤሪና ሓቢሩ። ብፍላይ ቅጥዕታት ማሕበራዊ ምፍንታት ካብቲ ቅልጡፍ መእረምታ ዘድልዮ ዘሎ እዩ። እዚ ከምዚ ኢሉ እንከሎ፣ ካብ ከተማ ባጽዕ ንባላ ብ30 ናቕፋ ዝመጸ በረድ ኣብ ፎሮ ብ100 ናቕፋ ይሽየጥ ምህላው፣ ኣብ 46 ኪሎ ሜትር 70 ናቕፋ ክውስኽ ድማ ምኽኑይ ስለ ዘይኮነ፣ ቆላሕታ ዝምልከቶ ኣካል የድልዮ ኣሎ። ኣብ ንኡስ ዞባ ሰንዓፈ ህዝቢ ዓዲ ጣል እምባላኻ ብማሽነሪ ተሓጊዙ ፍግረ መሬት ንምክልኻልን ትሕተ ባይታዊ ማይ ንምህብታምን ዝዓለመ ወፈራታት የሰላስል ኣሎ። ቀንዲ ዕላማ ናይቲ ስራሕ ከባቢ ምርጋእን ምንጪ ማይ መደበር ፈልሲ ምህብታምን ምዃኑ ነቲ ስራሕ ዝመርሑ ዘለዉ ሞያውያን ገሊጾም። ተሳተፍቲ ኣብ ዝሃብዎ ሓበሬታ፣ ኣብ ዝሓለፈ ዓመታት ዘካየድዎ ተመሳሳሊ ንጥፈታት ጽቡቕ ውጽኢት ስለ ዝረኸብሉ፣ ብዝበለጸ ክደፍእሉ ከም እተተባብዑ ሓቢሮም። ዓዲ ጣል እምባላኻ ኣብ ምምሕዳር ከባቢ ዓዲ ባጊዕ እትጥርነፍ ኮይና፣ ካብ ከተማ ሰንዓፈ ንሸነኽ ደቡባዊ ምብራቕ ትርከብ። ዝኸበርኩም ተዓዘብትና፣ ዝስዕብ ኣህጉራዊ ወጻኢ እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ብዓለም ደረጃ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 3 ሚልዮን ክብ ክብል እንከሎ፣ ሓደ ሲሶ ናይዚ ቁጽሪ ኣብ ኣሜሪካ ምዃኑ ጸብጻባት ሓቢሮም። ቁጽሪ ዝሞቱ እውን ብጠቕላላ ናብ ልዕሊ 211,000 ክድይብ እንከሎ፣ ኣስታት 57,000 ካብኦም ኣብ ኣሜሪካ ከም ዝኾኑ ክፍለጥ ተኻኢሉ ኣሎ። ኣብ ኣህጉር ኤውሮጳ ኣብ ዝሓለፈ 24 ሰዓታት ልዕሊ 24,000 ሓድሽ መልከፍቲ ብምምዝጋቡ፣ ኣብታ ኣህጉር ጠቕላላ በቲ ቫይረስ ናይ ዝተለኽፉ ቁጽሪ ናብ ልዕሊ 1.3 ሚልዮን ዓሪጉ ይርከብ። ኣብ ኤውሮጳ ቁጽሪ ምዉታት እውን ብ2,000 ብምውሳኹ፣ ጠቕላላ ብኮሮና ቫይረስ ዝሞቱ ኣስታት 124,000 በጺሖም ኣለዉ። እዚ ኣብ ኣህጉር ኤውሮጳ ዝተመዝገበ መጠን ሓድሽ መልከፍትን ሞትን ምስ ናይ ዝሓለፈ መዓልታት ክነጻጸር እንከሎ ዝተሓተ ምዃኑ ጸብጻባት ጥዕና የመልክቱ። ኣብ ኣህጉር ኤስያ ድማ ኣብ ዝሓለፈ 24 ሰዓታት ልዕሊ 10,000 ሓድሽ መልከፍቲ ብምምዝጋቡ፣ ቁጽሪ ጠቕላላ በቲ ቫይረስ ዝተለኽፉ ልዕሊ 483,000 በጺሑ ኣሎ። ቁጽሪ ዝሞቱ ድማ ናብ ልዕሊ 17,500 ክብ ኢሉ። ኣብ ኣህጉር ኣፍሪቃ ልዕሊ 40 ሚእታዊት ካብቲ ልዕሊ 34,000 መልከፍቲ ኣብ ሰሜናዊ ዞባ ከም እተመዝገበ ዝሕብሩ ጸብጻባት፣ ሞሮኮ፣ ግብጽን ኣልጀርያን እተን ዝያዳ ብኣሉታ ተጸልየን ዘለዋ ምዃነን እዩ ዝሕበር። ብጠቕላላ ኣብ ኣህጉር ኣፍሪቃ ልዕሊ 1,500 ሰባት ብኮሮና ቫይረስ ሞይቶም ኣለዉ። እዚ ዝግለጽ ዘሎ፣ ሓያሎ ሃገራት እቲ ኩነታት ፈጢርዎ ንዘሎ ቁጠባዊ ጸቕጢ ንምቅላል ኣጽኒዐንዎ ንዝጸንሓ ተረርቲ ናይ ምንቅስቓስ እገዳታት ንምፍዃስ ዘገምታዊ ስጉምትታት ኣብ ዝወስዳሉ ዘለዋ እዋን እዩ። ፕረዚደንት ናይጀርያ መሃማዱ ቡሃሪ ብ27 ሚያዝያ ኣብ ዝሃቦ መግለጺ፣ እቲ ጸኒዑ ዝጸንሐ እገዳታት ካብ ዝመጽእ 4 ጉንበት ክፋኾስ ምዃኑ ሓቢሩ ኣሎ። ብኣንጻሩ ኣልጀርያ ነቲ እገዳታት ብ15 መዓልታት ብምንዋሕ ክሳብ ዝመጽእ 14 ጉንበት ጸኒዑ ክቕጽል ወሲና ኣላ። መንግስቲ ዴሞክራሲያዊት ሪፓብሊክ ኮንጎ ኣብታ ሃገር ተኸሲቱ ዘሎ ለበዳ ሕማም ንፍዮ ንምቁጽጻር ካብ 27 መጋቢት ጀሚሩ ወፍሪ ክታበት ከም ዝጀመረ ኣፍሊጡ። በዚ ንሓደ ሰሙን ዝቕጽል ወፍሪ ልዕሊ 25,000 ቆልዑ ክኽተቡ ምዃኖም ንሰበ ስልጣን ጥዕና እታ ሃገር ብምጥቃስ ማዕከናት ዜና ኣቃሊሐን። ኣብ ምጅማር ናይዚ ወርሒ ብዝተኻየደ ተመሳሳሊ ወፍሪ 42,000 ቆልዑ ከም እተኸትቡ ዝጠቐሱ ሰብ መዚ ጥዕና ዴሞክራሲያዊት ሪፓብሊክ ኮንጎ፣ እዚ ነቲ ለበዳ ኣብ ምቁጽጻር ልዑል እጃም ከም ዝህልዎ ይሕብሩ። ኣብ ዴሞክራሲያዊት ሪፓብሊክ ኮንጎ ካብ ምጅማር ናይዚ ዓመት እዚ ጥራይ ብለበዳ ሕማም ንፍዮ ልዕሊ 5,000 ቆልዑ ከም ዝሞቱ ጸብጻባት ጥዕና እታ ሃገር የነጽሩ። በዚ ድማ ኣብ ዴሞክራሲያዊት ሪፓብሊክ ኮንጎ ሕማም ንፍዮ ልዕሊ ሕማም ኤቦላ ቀታሊ ኮይኑ ከም ዘሎ እዩ ዝሕበር። ብኣንጻር እቲ ኣብ መንጎ ኣሜሪካን ጣሊባንን ዝተበጽሐ ስምምዕ ሰላም ኣብ ኣፍጋኒስታን ሰብኣውን ጸጥታውን ክሳራታት ከም ዝወሰኸ ጸብጻባት ውድብ ሕቡራት ሃገራት ኣፍሊጦም። ብመሰረት እቶም ጸብጻባት ድሕሪ እቲ ስምምዕ ብዝተኻየደ መጥቃዕትታትን ግጭታትን ኣስታት 500 ሰባት ከም እተቐትሉን ልዕሊ 700 ከም ዝቖሰሉን ተፈሊጡ። ኩነታት ኣፍጋኒስታን ድሕሪ እቲ ኣብ መወዳእታ ወርሒ ለካቲት 2020 ዝተኸተመ ስምምዕ ክሃድእ እዩ ትጽቢት ነይሩ። ይኹን እምበር ኣብ መንጎ መንግስቲ ኣፍጋኒስታንን ጣሊባንን ዝተፈጥረ ናይ ኣረኣእያ ፍልልይ ክጸብብ ብዘይምኽኣሉ እቲ ቅልውላው መሊሱ ከም ዝኸረረ ናይ ቀረባ ተዓዘብቲ ይጠቕሱ። እቲ ስምምዕ ኣሜሪካ ኣብ ኣፍጋኒስታን ኣዋፊራቶ ዘላ ሰራዊት ክትስሕብ፣ እቲ ዕጡቕ ጉጅለ ድማ መጥቃዕትታቱ ከቋርጽ ዝብል ነጥብታት ይርከቦም። ብዘይካዚ ኣብ መንጎ መንግስቲ ኣፍጋኒስታንን ጣሊባንን ምልውዋጥ እሱራት ክካየድ ኣብቲ ስምምዕ ተጠቒሱ ምንባሩ ይግለጽ። ኣብ 2001 ኣብ ኣፍጋኒስታን ዝተጀመረ ግዳማዊ ምትእትታው ንኩነታት እታ ሃገር ከም ዘጋደዶ ምስቲ ከባቢ ቅርበት ዘለዎም ተንተንቲ ይሕብሩ። ኩባ ኣብ ምምካት ሕማም ኮሮና ቫይረስ ዝተሓጋገዙ 216 ክኢላታት ጥዕና ናብ ሪፓብሊክ ደቡብ ኣፍሪቃ ልኢኻ። እታ ሃገር ነዞም ብ27 ሚያዝያ ደቡብ ኣፍሪቃ ዝኣተወ ደሚርካ ብጠቕላላ ልዕሊ 1200 ክኢላታት ንተመሳሳሊ ዕላማ ናብ ዝተፈላለያ ሃገራት ከም ዝለኣኸት ጸብጻባት የረድኡ። ሪፓብሊክ ደቡብ ኣፍሪቃ ደገፍ ክኢላታት ከም ዝረኸበት ዝግለጽ ዘሎ ብሰንኪ ሕማም ኮሮና ቫይረስ ልዕሊ 4500 ከም እተለኽፉን 87 ከም ዝሞቱን ኣብ ዝቃልሓሉ ዘሎ እዋን እዩ። እቶም ክኢላታት ኣብ ምግታእ እቲ ሕማም ከምኡ እውን ኣብ ምድንፋዕ ዲፕሎማስያዊ ዝምድና ክልቲአን ሃገራት እወታዊ ኣበርክቶ ክህልዎ ከም ዝኽእል ይሕበር። ኪባ ብሰንኪ ተደጋጋሚ እገዳታት ቁጠባኣ ከም ዝድለ ክስጉም እኳ እንተዘይተራእየ፣ ዝበለጹ ክኢላታት ጥዕና ካብ ዘለወን ሃገራት ዓለም ሓንቲ ምዃና ግና ይግለጽ። ኣብ ኪባ ብሕማም ኮሮና ቫይረስ ኣስታት 1400 ሰባት ክልከፉ እንከለዉ፣ 54 ድማ ከም ዝሞቱ ይጥቀስ። ናይ መወዳእታ ዜና። ኣብ ሰለስተ እዚ ኣብ ምዕራባዊ ሸነኽ ዴሞክራሲያዊት ሪፓብሊክ ኮንጎ ኣብ ዝርከብ ሃገራዊ ሕዛእቲ ብዝተኻየደ መጥቃዕቲ ዝበዝሑ ኣባላት ሓለዋ ናይቲ ሕዛእቲ ዝኾኑ 18 ሰባት ከም እተቐትሉን ሓያሎ ከም ዝቖሰሉን ማዕከናት ዜና ኣቃሊሐን። እቲ መጥቃዕቲ ኣቐዲሙ ኣብቲ ቦታ ካብ ዝተኻየደ ተመሳሳሊ ፍጻሜታት ዝዓበየ ሰብኣዊ ክሳራ ዘውረደ ምዃኑ ጸብጻባት ሓቢሮም። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ዕጡቕ ተቃዋሚ ጉጅለ ሩዋንዳ ክኸውን ከም ዝኽእል ግምታት ኣሎ። በብግዚኡ ብዝተኻየደ መጥቃዕትታት ልዕሊ 200 ኣባላት ሓለዋ ናይቲ ኣብ ኣፍሪቃ ብዕቤቱ ፍሉጥ ዝኾነ ሕዛእቲ ከም እተቐትሉ ጸብጻባት ይሕብሩ። ነሳዕ ዝተዳለወ ዜናዊ መሰናዶ ኣብ ተዛዚሙሎ። ዝኸበርኩም ተዓዘብትና ስለምክትታልኩም ኣመስግን። ምስ ተረፉ መደባት ኤርትራ ሓድገኩም። ብሩኽ መዓልቲ።